ምሳይ ተቓሊሳላ ክትዕወተለይ ድያ ክዕወተላ። ዘይምጻ መጽያትኒ ዝገብሮ ጠፊኡኒ። ብዘይምጻ መጽያትኒ ዝገብሮ ጠፊኡኒ። ግደፊ ግደፊ ግደፍኒ ግደፊ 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 ግደፍኒ ኣይትፈትንኒ። ግደፊ ግደፊ ግደፍኒ ግደፊ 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 ግደፍኒ ኣይትፈትንኒ። ኣቲ ዓለም ግደፍኒ ረብሪበየ ይኣኽለኒ። ፈተናታት ኣይተብዝሒ ውሽጠዩ ዝሕመኒ። መከራኺ ወዲአዩ ኢለ ዘይውዳእ እናኾነ ንዘይመጻ ትመጽንስ እንታይ እኹን እሞ ኣነ? ሚካል፣ ሚካል፣ ሚካል። ወይ ኣነ ጓለይ፣ ወይ ኣነ ጓለይ፣ ናበይ እያ ጠፊኣ? ወይ ጠፊኣ። ወይ ሕጂ ሳበይ ኢለ እየ ዝደልያ ወደይ። ወይ ኣነ ጓለይ። ተቐበላ፣ ተቐበላ ኣሎ። ኣቲ ጓል ኣይትሰምዕን ዲኺ? ዘይትገድፍኒ? ሄሎ፣ ናሆሚ፣ በጃኻ ሕማቕ ኣለኹ፣ ገዛ ኣምጻኒ። ኣቲ ኣበይ እሞ ጓሕ ትብሊ? እንታይ ዲኺ ክገብር ክመጽእ ሕጂ ኸ? ኣታ ናሆም ስምዓኒ፣ ሚካል ጓለይ ጠፊኣ ኣላ፣ በጃኻ ቀልጢፍካ ምጻኒ። እንታይ? ወይ ኣነ ጓለይ፣ ወይ ኣነ ጓለይ። ወይ ኣታ ኣምላኽ ኣበይ ኢለ እየ ዝደልያ ሕጂ፣ ወይ ኣነ እዚ ጉደይ። ኣቲ ጓሓፍ፣ ኣቲ ንዓኺ እንደ ኣበላ ጓለይ። ኣታ ናሆም ፈንወኒ ፈለጥኩ። ኣታ ፈንወኒ ሓኒቕካኒ። ጌና ቀትለኪ እየ ከማን። ኣበይ ኣላ ጓለይ ንገርኒ። ኣታ ናሆም በጃኻ ፈንወኒ። ኣነ ኣይፈለጥኩን። ምስ ወጸት እያ ብኡ ገይራ ኣይተመለሰትን። እዋይ ኣነ ጓለይ፣ ብሰንክኺ እንድያ ገለ ነገር ምስ ትኸውን ግን ንዓኺ ይቐትለኪ። ክትፈልጥ ከኣ ጓለይ ብሰንክኻ እያ ጠፊኣ ዘላ። እንታይ ኢልኪ? ብሰንክኻ ጠፊኣ። ንዓይ ኩሉ ግዜ ትብለኒ ነይራ እያ። እንታይ እያ ትብለኪ ነይራ? ማማ፣ ብሰንክኹም ትምህርቲ ሓምቕ ኣለኹ። እንታይ ማለት እዩ? ኩሉ ግዜ ክትበኣሱ ምጽናዕ ይስእን ኣለኹ። ከም መሊሰ ኣብ ትምህርቲ ንስኹም ጥራሕ እንዳተራእኹን ኣነ ካብዚ ገዛ ክጠፍእ እየ። ኣቲ ስዲ፣ መን እዩ ከምኡ ኢሉ ዝምህረኪ ዘሎ? ንስኹም። ቅድሚ መምህርካ ኸኣ እኮ ስድራ ቤትካ እዮም ዝምህሩኻ። እቲ ትገብርዎ ኩሉ ነገር እየ ኸኣ ዝርእየኩም። ሕጅስ ከማን ጸሊእኩም። ኣቲ ሚካል ጓለይ፣ ኣነን ኣቦኽን እኮ ስለ ንፋቐር ኢና ንበኣስ። ብጣዕሚ ኢና እኮ ንፋቶ። ኣነ ቆልዓ ኣይኮንኩን፣ ኩሉ ነገር ይርድኣኒ እዩ። ደሓን ኩሉ ግዜ ትበኣሱ ተኾንኩም፣ ኣነ ኣብዚ ገዛ ኮፍ ክብል ኣይደልን እየ። ደሓን ሚካል ጓለይ፣ ከምኡ ይበሃልን እዩ ሕራይ። ዋ፣ ደሓር ከኣስ ናበይ ገዲፍክና ክትከዲ? ስድራኻ ገዲፍካ ዶ ክየድ እዩ? እስኺ ጥራይ ሰጥ ኢልኪ ትምህርትኺ ተምሃሪ ሕራይ ዶ? ኣይንበኣስን ኢና ካብ ድሕሪ ሕጂ፣ እሺ? ክትፈልጢ እኮ እሞ ብሰንክኺ እያ። ንስኺ ስነ ስርዓት ጌርኪ ሓዳርኪ ተትገብሪ፣ ሰብኣይኪ ተተኽብሪ እኮ እዚ ኩሉ ይመጸን ነይሩ ሉና። ናሆም በጃኻ ስቕ በል፣ ስቕ በል። ተኽኢልካ ሕጂ ጓልና ንድለያ፣ በጃኻ ንፖሊስ ንሓብር። ደሓን፣ ሕጂ ኣነ ከይደ ፖሊስ ክሕብር እየ። ምሳኻ ግን ጌና ክንጻረ ኢና። ወይ ኣነስ ትዕድለይ። እንታይ ዝገበርኩ ሰብ እየ ግን? ወይ ኣነ ጓለይ። ተመስገን ኣምላክ። ተመስገን። ተኽለወይኒ ወደይ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም ኣንታያ። ተሜ ሓወይ፣ እንኳዕ ደሓን ጸናሕኩም። ፈጣሪ ጥዑም እንታይ ይሰኣኖ። እምበር ናህልካ እንታያ። ከመይ ድየ ከም ቆልዓ ቀለብዓብዓ ክብል ቀንየ? ትብልዎ። ኣየ ቀንየ። ትብልዎ። ዋ፣ ዋ፣ ዋ። እንታይ? ኣነ እኮ ዝገርመንስ እንታይ ክትገብር ኢኻ ናብኡ ከይድካ? ንሳ ድያ ወሲዳትካ እታ ሄለን? ግደፍ፣ ግደፍ። ሽማ ይጸውዓለይ እዛ ፍጥረት እዚኣ። እዛ እስራኤል እዚኣ። ኣንታያ። ኣብዚ ኩሉ ሽግር ደይ ንሳ መን ዶ ሸሚሙለይ ንዓይ? ንስያ ኣጥፊኣትካ ምሽ? ራእይ በል ኣቦይ በረ። ነዚኣስ ምቕታል ከማን ክውሕዳ። ደሓን፣ ደሓን፣ ሕጂ ርኢኻ ኣብ ጥፉእ ኣይትዛረብ ክፉእ እንድዩ። እንኳዕ ጥራይ ከምዚኣ ኢሉ መጻና። እወ፣ እንኳዕ ጥራይ ከምዚኣ ኢልና ረኸብናዮ እምበሪ ሽግር የለን ድሕሪ ሕጂ። ንሳ ከኣ ምእንቲ ርእሳ ክትብል ገዲፋቶ እያ እቲ ገዛ። ወጺኣ እንድያ። ወለ፣ ናበይ ወጺኣ? ወጺኣ ገዲፋቶ ገዛ ከይዳ። እንታ ተሜ። ኣይ፣ ኣንታ ሕጂ መጺአ ዶ ነዞም ኣሕዋት ፋሕ ብትን ይእትየልኩም ኣንታ? ቧ። ወይ ኣነስ ከመይ እግረይ ትሰበር ወደይ። ኣይ። ንስኻ ደኣ ወሪድካ፣ እሳ ደሓን ግደፋ፣ ዝሐሻ እያ ፈሊጣ። ትወጽእ ከኣ ደልያ እንድያ። ይሄ እንታይ ከፊእኒ ኢላ? ዋዕ። ኣንታ ኮን ዶ ኾን ሓዳር ሓሲባ ኮይና? ከምኡ ሓሲባ እያ ወጺኣ ትኸውን እየ ድብል ኣነሲ። ኣይ፣ ግርም። እወ። ሓዳር እሞ መዓስ ዝጽላእ ኮይኑ እንታይ እያ? ወሸለ ነብሳ ክኢላ። ኣበይ እሞ ተጸኒዐን እዩ እምበር ኣንታ ተኽለወይኒ ወደይ። ጸኒዐን ተሒዘንኦስ እወ። ሓንቲ ፈጣሪ ልቢ ሃበን እምበር እንታይ ይበሃል ኮይኑ። ሓዳር ተሓሲባስ ደሓን እዩ። እሞ ኸ ደኣ ሕጂ? ምናልባት ግን ተኪለ ሓወይ፣ ዝጀመርኩሞ ፍቕሪ ገለ ከይህልወካ። እዚ ጉዳይ ብፍላጥካ ድዩ? ኣገድሁል! እንታይ ኮይኑ ኢለ ምስኣ ፍቕሪ ዝጅምር ኣነ? ሓራም በል። እዋ። ምስዛ ስርኤልሲ ፍቕሪ ክጅምር? ደሓን ንሱስ ፍቕሪ ተዘይህልወካ ዶ ምስኣ ዘኽዘኽ ክትብል ቀኒኻ? ብሰንካ ኣይኮንካን ዲኻ ጠፊእኻ? እንታይ ኢኻ ተዛርበኒ ደሊኻ? ኣንታ ቆልዓ! ኣንታ ከናደኒ እንታይ እያ? ዘቐነኽዎ ዘይኣኽለኒ። ደሓን፣ ደሓን፣ ደሓን። እዋ። ንሳ ሕጂ ሓዳራ ክትሕዘልና፣ ሓዳራ ክትገብር እያ። ግርም። ንዓኻ ትኸውን ከኣ ደሊና ክነምጻልካ ኢና፣ ንስኻ እውን ሓዳርካ ትገብር። ኣይ፣ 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 ግደፍ ደኣ፣ ግደፍ፣ ግደፍ፣ ግደፍ። ኣነስ ናሃልካ ከመይ ደኣ መሰለት ኣብ ዓዲ ንዴታታ ትመስል ሪኤ ክምርዖ እየ እምበሪ ኣብዚ ሞት። ዋይ። ደሓን፣ ደሓን፣ ደሓን ተኽለወይኒ ወደይ። ኣብዚ እውን እኮ ክንደይ ወራዙት እየን ዘለዋ። እወ፣ ብዙሓት ኣለዋ። ኩለን እኮ ሓደ ኣይኮናን። ኣይ። ሄለን እውን እታ ዋዒ እያ ዘላታ እምበሪ ስራሕ ደኣ ንፍዕቲ እንድያ። ስራሕ ገዛ ከምኣ እኳ ዘየለ። ዋ፣ ኣቦይ በርሀ፣ እንታይ ደኣ ብሓይሊ ትደፋፍእዎ ኣለኹም? ብሓይሊ ዲኹም ክተእትዎ ደሊኹም ናብዛ ጓል? ተኾንካ ኢኻ ተመስገን ወደይ። ከመይ ድዮም ተለማሚዶም ነይሮም? ጽቡቕ እኳ እዮም መጺኦም ነይሮም። ኣይ፣ ኣያ ደፋእ ደኣ በል። ኣነ እዚ መርዓ ደኣ ጽንሓለይ ግደፎ ሕጂሲ። ኣይ፣ ኣበይ ኮታ ክትረኽበካ? ክትስተር ዶ ኮይና? ኣበይ ክትረኽበካ ሄለን ንዓኻ? ኣያ፣ ኣነ እዚ መርዓ ወዲ መርዓ ሕጂ ትረፈኒ። እቶም ስድራይ ከመን ክሕግዞም? ኣደይ ድማ ኣባይ ተስፋ። ኣበባኻ ድሕር ሪኣ ተኻሒሳ ማለት እንድዩ ተኽለወይኒ ወደይ። ንወላዲ ልዕሊኡ ዘሐጉሶ ነገር የለን። ኣያ፣ እዚ መርዓ ግዲ ቃሕ ኢልካ እዩ። ከመይ ደኣ? ቃሕ ብለኒ ወ። ተኽለወይኒ ወደይ፣ ኣበባ ዝጸልእ ወላዲ ዶ ኣሎ እዩ? ሓቅኻ ኢኻ ኣያ። ሉባ ዝኾነ ዘረባ ኢኻ ትዛረብ ዘለኻ። ግዳ ተሜ ኣሎ እንዶ፣ ተሜ ድየ ነመርዕዎ? ዋ! ሲንግል ጥዑም መርዓ ወዲ መርዓ ከይትብለኒ ንዓይ። ሓደ ኣሎ ዓርከይ። ኣብቲ ገዝኡ ከይድ እንዴ፣ እዋ ኩሉ ግዜ ህኮት እዩ። ከምዚ ተኾይኑ ሓዳር ይትረፈኒ ደኣ ንዓይሲ። ደሓን ደሓን ተሚኹም እንደይትበል። ዋ፣ ናይ ዓርክኻ ካልእ እዩ፣ ናትካ ካልእ እዩ። ወይለከ፣ እስኻ ምስ ተመርዓኻ ነታ ጓል ሰብ ግርም ጌርካ እንተ ደኣ ሒዝካያ ንሃኻ እያ ትርኢ። ወ? ሂዳ። ከምኡ እኮ እዩ። ኣጆኻ፣ ሕጂ ክስቶ ዓርከይ ከምዚ ኮይኑ ዶ፣ እስቶ ዓርከይ ከምዚ ኮይኑ ዶ ኢልካ ኣይትዛረብ። እተዋ እዛ መርዓ። ወ፣ ማለት ብምሳኹ እዚ ምኽኒት እዩ። ምኽኒት ክትገድፎ ኣለካ። ዋ። እስኻ ሰብ ሰብ ጭኖ ተመስገን ወደይ። ሂዳ። ሎሚ ርኢኻ ኣለኻ፣ ኣብ ሓድሽ መድረኽ ትኣትወሉ ዕድመ ኢኻ በጺሕካ ዘለኻ። ወ። ሄይ፣ ተኽለ ወይኒ ሓወይ፣ ደሓን፣ እቲ ሓዳርሲ ካብ ዝፈተንዋ ፈሊጥናዮ ኢና። ንዓይ ክተሸውደኒ ወላ ሓደ እንዲኻ ዲክ ትኽእል? ተደሊኻ ንስኻ እተዋ። ወዲ ሰበይቲ! ኣንታ ከመይ ትሓስብ? እቡይ! ግርም! እታ ናይ ብቐዳማይ ተመሊሳ። ኣንታ ኾዓካ እያ ንብለካ ኣለኹ። እውይ። እንታይ ኢኻ ከምኡ ትገብር? ጉድጓድ ንፈሓሪ እያ። ዕላጅ! እውይ፣ ኣታ 30 ዓመት ከም ዘይሰምዕ ገይሩ ኣጽሚምኒ። ኢታ፣ ሕጂ ዶ ትሓይሽ? እትወካ፣ እዛ ኣመል እዚኣ ከም ገለ ጌርካ ግደፋ። ኣንታ እያ፣ ፈትየ ደሞ ሸሚተ ኣምጺኣ ኢልካኒ ኢኻ እዛ ባህሪ እዚኣ። እ? እድማ ብለኒ ጸሚሙ፣ ክዘብጠሮ። ጸሚሙ። ደይ ሓደ ካሉ። ኣንታ ደሓን ዲኻ ኸ? ኣይ፣ ከቢድ ማበል። ኣታ፣ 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 ከላ፣ ዕላጅ ደኣ በሃል። ወይ ሓወይ፣ ዘቢጠካ ዶ እታ? ከምኡ ይትግበር ኣንታ ተሜ። ኣታ ኤርሚ ዓርከይ፣ ረቢሸካ ዶ ምሸት እምበር? ጸገም የለን፣ ደሓን ዲኻ ኸ? እንታይ ከ ደሓን፣ ኣታ ሚካል ጓለይ እንድያ ጠፊኣ። ዋ፣ እንታይ? በቃ ሃንደበት ካብ ገዛ ወጺኣ። ሃንደበት ኣይኮነን ናሆም፣ እዚ ከይመጽእ ነጊርናኩም ኢና። እዛ ቆልዓ ከም ትብድሉዋ ዘለኹም ኣይተረዳእኩምን እምበር። በጃኻ ገለ ነገር ንበል በቃ። እንታይ እዩ እቲ ጸገም? ጽጋም ናይታ ሰበይተይ እምበር እንታይ ደኣ? ህኮት ዕግርግር ጸገም እዩ ዝወልድ። ሽግር ኣምጺእልኩም ሕጂ ጽቡቕ? እሞ እዚ ኩሉ ብሰንኪ መን ድዩ? ሕጂ ኣነስ እንታይ ክገብር? ደሓን ናሆም ዓርከይ ኣይትጨነቕ። ሕጂ ክትርከብ እንድያ። ኣብቲ ከባቢ ገዛውትኹም እያ ትህሉ። ከምኡ ጌርካ ተስፋ ሃበኒ እምበር ኣነስ ተስፋ ቆሪጸ። ኣብ ቅድሚ ውላድካ ምባኣስ ከምዚ እዩ ዘምጽእ። እንታይ ደኣ? ሰበይቲ እናተጋገየት ስቕ ኢለ ክሪኣ ነይሩኒ? እሞ ብድሕሪ ቆልዓ ከም ድላይኩም። ከም ቆልዕሲ ኣብ ቅድሚ ውላድኩም ክትበኣሱ? ኩሉ ነገር ብሰንካ እንድዩ። ብዚኣ ምባል ከኣ ትርጉም ዝበሃል የብሉን። እዛ ጓሓፍ ከብኪያ እንድያ ኣነ ደኣ። ንስኻ እውን ጌጋ ኣለካ ኣብዚ ሰዓት እዚ። ንሰበይትኻ ኣሕሊፍካ ክትህባ ጽቡቕ ኣይኮነን። ናታ ደጋፊ ዶ ትቕየር ኣለኻ ሓቀይ? ኣነ ናይ ማንም ደጋፊ ኣይኮንኩን። ደሓን ሱቕ ጥራይ በል። ነዚኣ ፈቲሐ ገንዘብ ከም ዘይትረክብ ገይረ ብድኽነት ከቋራብዓ እንድየ። ጓልዛ ቆርባዕ። በስመ ኣብ ወወልድ ወመንፈስ ቅዱስ። ኣታ ንዓርከይ ከምዚ ትሓስብ ዲኻ? ጓልካ ስኢንካስ ዝገደደ ኸኣ ምስ ሰበይትኻ ክትፈላለ? ናይ ጓልካ ምጥፋእ ኣይተሓሳስበካን ድዩ? ሱቕ ጥራይ በል። ኣነ ሰብ ከም ዝገበርኳ ዘንጊዓ እንድያ። ደሓን ግን። ኦይ፣ በጃኻ ግደፈና። ሓቃ እንድያ ደኣ ሰበይትኻ ምስ ስማዕ ክትኣቢ። ከምዚ ናትካ ስራሕ ቆልዑ ክትሰርሕ። ዋ፣ ኣንታ ክትሕግዘኒ ዲኻ መጺኻ ዋላ ክተናሽወኒ? ኣነ ንዓኻ ዝሓይሽ እየ ዝዛረብ ዘለኹ። ግን ደሓን፣ ዝመስለካ ክትገብር ትኽእል ኢኻ። ጽባሕ ንግሆ ዘሐጉስ ተኾይኑ እዩ ግን። ደሓን፣ ደሓን። ሕጂ ጥራይ በጃኻ ጉዳይ እዛ ቆልዓ ንግበር። እሞ ንኺድ ዋላ ፖሊስ ገለ ንሓብር? በቃ ንኺድ። እንታይ እዚ? ስቕ በል ሓሳዊ። እስኻ ግን ከሓዲ ኢኻ። ንዓይስ እዚ ክትፈድየኒ? እንታይ ገይረካ ኤላ ዓርከይ? ዓርከይ ኣይትበለኒ። ኣምሰሉ። ንዓይ ንሄሉሲ እዚ ዓስበይ ክንዲ ጽቡቕ ዝገበርኩ። ንገረኒ እባ እሞ እንታይ ገይረካ? ደሓን ንሱ ባዕላ ክትነግረካ እያ። ምስኣ ተራኸብ። ካብዛ ሰዓት እዚኣ ግን ምሳይ ዘራኽብ የብልካን። ዋ። ንዓይ ጽቡቕ ኢኻ ምሂርካኒ፣ ሓራይ? ኣታ ኤላ ዓርከይ እንታይ ገይረካ? ብዛዕባ እንታይ እሳ ትነግረኒ? ወይለይ፣ ንሄዝሮን ክንማቐላ ዲኻ ደሊኻ? ኣታ ኣይትሓፍርን ዲኻ? ደይትነግረኒ ኸ? ኣታ ኤላ ዓርከይ፣ በጃ ኩልኹም ትሓስቡ ኣይኮነን። በጃ ከርግእ መበል ኮፍ ኢልና ንዛረበላ። ደሓን፣ ደሓን፣ ደሓን። ኩሉ በሪህለይ። ብዙሕ ኣይትጨነቕ። ናይ ዓለም ነገር እኮ ከምኡ እዩ። ጽቡቕ ዝገበረ መዓስ ጽቡቕ ረክብ ኮይኑ። ኣታ ኤላ ዓርከይ በጃኻ ጃጃ ኣይትግበር። በጃኻ ርግእ ኢልና ንዘራረብ ቅድም። ካልእ እዩ እዚ ጉዳይ። ኣንታ ረሓቐለይ፣ ረሓቐለይ በጃኻ ከይተስሕተኒ። ናበይ እሞ ክርሕቐልካ ኤላ ዓርከይ? በጃኻ ርግእ በል ክንዘራረብ። በጃኻ ካብ ስምዒት ውጻእ። ኢ፣ ግብርኻ ከሕፍረካኒ? ኣንታ ከመይ ዓይነት ሰብ ኢኻ ንስኻ? ኣታ በጃኻ፣ በጃኻ ረሓቐለይ፣ ደመይ ከይተፍልሓለይ። ኣንታ ኤላ ዓርከይ በጃኻ ክትርድኣኒ ፈትን። ዋ፣ እቲ ንስኻ ትሓስቦ ዘለኻ ኣይኮነን እዚ ጉዳይ እዚ። በጃኻ ኮፍ በል እሞ ክርድኣካ። በጃኻ ኤላ ዓርከይ ኮፍ በል። ኮፍ በል እሞ ክርድኣካ በጃኻ። ኣታ፣ ኣታ ምስታ ብልቢ ዘፍቅራስ ምስኣ ክትከይድ ህርድግ ትብል? ደሓን፣ ኩሉ ነገር ፈሊጠ እየ ሳላ ሄዝሮን። ሕጂ ግን ወይ ንስኻ ውጻእ ካብዛ ገዛ ወይ ከኣ ኣነ ክወጸልካ። እ? እወ፣ ወይ ንስኻ ውጻእ ወይ ኣነ ክወጸልካ። እ? እንታይ ዓይነት ዘረባ ኢኻ ትዛረብ ዘለኻ? ኣታ ኤላ ዓርከይ። ወላ ሓንቲ ደሓን። ኣነ እየ ክወፀልካ ዘለኒ። ኣነ ክወፀልካ እየ። እዚ ሄዝሮን ነጊራትኒ ትብል ዘለኻ ግን በጃኻ እየ ላሆይ ኣስተብህለሉ። ብኣንጻሩ ክኸውን ይኽእል እዩ። ወላ ሓንቲ ዘረብካኒ። ግን ሓንቲ ነገር ክትሓባበረኒ። እንታይ ኢላ ከም ዝነበረትካ ክትነግረኒ ትኽእል? ደሓን፣ ሕጂ ብዛዕባኡ ከጻሪ ወላ ሓንቲ ይደልኒ። እንኳዕ ከማን ኩሉ ነገር ምስ ወዳእክዎ ኣይኮነ። ለካስ ልብኻ ብኸምኡ ይደውጸካ ነይሩ? ኣታ ኢላ ኣኺ ጋር ሒዝካ ኣላ። ቴክስት ጥራይ ጥራይ ኩሉ ነገር ኣይትወስኖ። ባእ። ደሓን። ሕጂ ወላ ሓንቲ እንዲ ክርደኣካ ዘይክእል። ብዝኾነ ግን እንኳዕ ኩሉ ጥራይ ተረድአኒ። ክነግረካ ኢላ ኣኺ ኩሉ ነገር እቲ ሓቂ ምስ ፈለጥካ ክትጠዓስ ኢኻ። ሕጂ ወላ ሓንቲ ጸገም የለን። ድላይካ ትሸጎን ትኽእል ኢኻ። ኩሉ ነገር ምስ ፈለጥካ ግን ኣነ ርግጸኛ እየ ክትጠዓስ ኢኻ። ኣታ ስቕ በል ለኽባጥ፣ ሰባር ጻሕሊ። ጽቡቕ ዝገብረልካ ስኻ ኣይትፈቱን ኢኻ። ሕጂ ግን ወላ ሓንቲ ዘረባ ድበሃል ኣይደልን። ወይ ውጻለይ ወይ ከኣ ኣነ ክወጻልካ። ኤላ ዓርከይ፣ ሕጂ ኣብ ሕማቕ ስምዒት ስለ ዘለኻ ወላ ሓንቲ ይዛረበካኒ። ነግረካ ግን ኣለኹ፣ ክትጠዓሰሉ ኢኻ፣ ክትጠዓሰሉ ኢኻ። ጸገም የለን። ኣነ ክወጸካ እየ። ውጻለይ፣ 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 ወላ ሓንቲ እየ ክሰምዕ ዘይደሊ፣ ውጻለይ። ኣብ ዘይሰይጣን ከይተእትወኒ ነጊረካ ኣለኹ። ወሲንካ? እወ፣ ወሲነ። እሱ እዩ ውሳኔ። ጸገም የለን። ክወጸልካ እየ። ከሓዲ፣ ከሓዲ እየ፣ ከሓዲ። ኣምሰሉ። ኤላ፣ ኣነ ከሓዲ ኣይኮንኩን። በጃኻ ክትርዳእኒ። ግደፎ፣ ግደፎ፣ በጃኻ፣ ግደፈና፣ በጃኻ። ከሓዲ ፈረቓ ንበርካ ንስኻ። ኣነ ሓንቲ ዘረብካ ኣብ ስምዒት ደሪትካ ክትዛረብ ዘለኻ። ወይ ዓለም። ኣነስ እዚ ኢለ፣ ኣነ ከም ዝፍደ፣ ኣንታ ሓቁ ባያ ቃል ኣብ ከምኡ ኢሉ ክደርፍ። ዘሐጉስ ብስራት ንወለዲ፣ ሓዳስ ናይ ህጻናት መጽሓፍ ውርሻ ቆልዑ። ብዛዕባ መጻኢ ደቅና እንታይ ንሓስብ? ደቅና ቋንቋ ኣዲኦምን ባህሎምን ከየጥፍኡ ንስከፍ ዶ? ነዚ ሽግር እትፈትሕ ሓዳስ ናይ ህጻናት መጽሓፍ ውርሻ ቆልዑ። ብርክት ዝበሉ ጽንጽዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነሀት ጆባእ ትብለኩም። ህጻናት ቋንቋኦምን ባህሎምን ንኽፈልጡ እትሕግዝ ሓዳስ መጽሓፍ ውርሻ ቆልዑ። ባህልን ልምድን ወግዕን ያታን ብመንገዲ ጽንጽዋይ እትሕብር ብልጽቲ መጽሓፍ፣ ንደቅና ዘለኣለማዊ ውርሻ እትልግስን ንህጻናት ደቅና እትኹስኩስን ሓዳስ መጽሓፍ ውርሻ ቆልዑ። ቋንቋ ትግርኛ ክመልኩ እትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ እነሀት ተቐሪባ። መጽሓፍ ውርሻ ቆልዑ። ግዝያዊ ዘይኮነ ነባሪ ውርሻ ነግዝሞም ደቅና። ነዚ ንምግባር ውርሻ ህጻናት ዘለኣለማዊ ህያብያን ደቅና። መጽሓፍ ውርሻ ቆልዑ። ነዛ መጽሓፍ ንምውናን በዚ ኣድራሻ ተወከሱ። ወይ እውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ። መጽሓፍ ውርሻ ቆልዑ። እውይ፣ ኣቲ ሄለይ ማዓረይ ተዋሪደልኪ እየ፣ ተዋሪደ በቃ። ዋ፣ ሄዚ እንታይ ኮንኪ? እንታይ ኣጋጢመኪ? ኣቲ ኤልና ኣዶናይ ዝጸሓፍኩሉ ቴክስት ድዩ ብዓይኑ ርእይዎ? ኣቲ እውይ ኣይትበልኒ። ወይ ኣነ መሓዛይ። ኣታይ ትብሊ? ከምዛ ዝብለኪ መሓዛይ። ንኣዶናይ ኣብ ውሽጢ ከሎ ክሰምዖ ነይረ፣ በቃ ክበልዖ ድዩ ክጥሕሮ እዩ ደልዩ። ኣቲ በቃ እንድዒ፣ መወዳእትኡ ግን ካብ ገዛ ሰጒግዎ። እወይ ኣነ ሽግር መሓዛይ። ውይ፣ ኣቲ መሓዛይ ከኣ ተጋጊኺ እንዲኺ። ዘይትኸውን ፈልጥ እኮ ኢኺ ጌርኪ። ንኽልተ ኣዕሩኽ። ኣቲ ሄሊ፣ እቲ ናተይ ጸገም የብሉን። ኣነ ዘሕርቐኒ ዘሎ ግን በቃ ክልቲኦም ምብኣሶም እዩ። ዩኤል ከ እንታይ ይብል? ኣቲ ደኣ እንታይ ክብል? ንዓይ ደኣ ዋላ ሓንቲ ይበለንን። ጥራይ በቃ ስቕ ኢሉ ጠሚቱ ፈዚዙ ካባኺ ዘይጽበዮ ነገር ኢሉኒ። ኣነ ኸኣ በዚ ሕፍረት እውይ ዝኾንክዎ ገዝኡ ገዲፈሉ ወጺአ። መሓዛይ ሕማቕ ኣስሚዕኽኒ። ዩኤል ብጣዕሚ እዩ ዝፈትወኪ። ብጣዕሚ እኮ እዩ ዝንከባኸበኪ ነይሩ። ንዑ ሒዝኪ እስከ ስቕ ዘይትብሊ ዝነበርኪ። ውይ፣ ኣቲ ኣነ ብዘይፍቅሮ ሰብ ከመይ ገይረ እየ እሞ ክነብር? ግን ሓቂ ዘረባ ሕጂ ኩሉ ነገር እዩ ዝርድኣኒ ዘሎ። ዋ፣ ሄዙ፣ ምፍቃር እኮ ንዩኤል ኢኺ ተፍቅርዮ ነይርኪ። ንኣዶናይ እኮ መጀመርታ ብህልኽ ኢኺ ጀሚርኪ። ውይ፣ ኣቲ ስቕ በልባ። ኣቲ ንዓይሲ እንታይ ፍቕሪ ፍሊጥኒ እዩ? ብድሕሪ እቲ ረሳሕ ዝጠለመንስ እንታይ ፍቕሪ ወዲ ፍቕርና ኣድልየኒ እዩ? ሕጂ እውን ማይ ሓለፎ። ንዩኤል ይቕሬታ ሓቲትኪ ምስ ዩኤል ጥራሕ ምዃኑ ሕሸኪ። ኦይ፣ ሄላ ሓፍተይ ከኣ ድላይት ዓጽሚ። ሕጂ ኣነ ክልቲኦም ክረኽበሉ ኣብ ዘይክእል ደረጃ እኮ እየ በጺሐ ዘለኹ። እምበርከ ንዩኤል ዶ ትመርጺ ዋላ ንኣዶናይ? ኣቲ ሕጂ ንመን ክመርጸሉ ኣብዚ ካልእ ደረጃ የለኹን በጃኺ ኢለኪ። ኩሉ ነገር ዝተወደአ እዩ ዝመስል። ኣነ ሕጂ በቃ ዕድለይ ተባላሽዩ እዩ። ወይ ኣቲ ዘይከምኡ ትበሊ። ዋ፣ በቃ ደሓን ሕራይ ንግደፎ። ከምኡ ኢልኪ ተስተማስሊ? ኣቲ ሄሉ፣ እንታይ ዘየስተማስል ከለኒ? ዋ፣ ደሓር ከኣ ሰብኣይ ሒዘ ከለኹ ዶ ካልእ ሰብኣይ ይጥመት እዩ? ዋ፣ ንዓይ ዩኤል ዝገብረለይ ነገራት እኮ እንኳዕ ኣይትርኢ። ብጣዕሚ እኮ እዩ ጥዑም ሰብ። ደሓን በቃ ሄዘ፣ ኮይኑ እንድዩ። ንዩኤል ግን ወላ ባዕለይ ከይደ ይቕሬታ ክሓተልኪ እየ። ብዛዕባኡ ኣይትጨነቒ። ኣቲ በጃኺ ኢለኪ ከምኡ ተተይደልኒ። ኣነ ከምታ ቀደመይ ኣብታ ጥዕምቲ ገዛ እየ ዝደሊ። በጃኺ ኢለኪ እስኺ ንሚኪ ንገርዮ። ገዛና ንመለስ። ኣንቲ ናይ ካንሸሎና ፍቕሪ ጥዕም በጃኺ ኢለኪ። ምስ በዓል ኣቦይ በርሀ። ንሱስ እወ ሓቅኺ። ሓቂ ትሓይሽ ኣነ ከማን ትጽምዋ ጸሊአዮ። ደሓን ንሚኪ ክነግሮ እየ። የስ፣ ከምኡ ተጌርኪ ከኣ ጽቡቕ። ጥራይ እስኺ ንሚኪ ንገርዮ። ጸገም የለን ሄዜ። ካብ ብተሌፎን ግን ብኣካል ከይደ ክነግሮ እሞ ብድሕሪኡ ክዳውንትና ጠራኒፍና ንምለስ ዋላ። ኣቲ ስቕ ኢልና ኸኣ ዝኾነ በሊ ንኣዝዝ። እንታይ ኢኻ ትብለኒ ዘለኻ? ዋ፣ ከመይ ከመይ እዩ እዚ ጉዳይ? ኣታ ሚኪ ዓርከይ፣ ኣነ ኮነ ኢለ ኣይኮንኩን ገይረ። ቅድሚ ኤላ ዓርከይ ኣነ ንሄዝሮን ኣፍቂረያ። ንሱ ኸኣ ንዓ ዘፍቅራ ኮይኑ ጸኒሑ። እንታይ፣ ቅድሚ ሕጂ ትፈልጣ ዲኻ? ስምዓኒ ሚኪ ዓርከይ፣ ምሽ ምስ በዓል ሄዝሮን ንላለየሉ ዝነበርና ግዜ ትዝክር ተኾይንካስ፣ ንበዓል ኤላ ምሽ ቀዲሞምና መጺኦም ነይሮም። ብድሕሪኡ ኣነ ንስኻን ኣርኪብናዮም። ትዝክር ተኾይንካ ከማን ንስኻ ሕለፍ ናብኦም ኢለ ኣነ ሽንቲ ቤት በጺሐ ክመጽእ እየ ኢለካ። ሽዑ ንሽንቲ ቤት እንዳኸድኩ እየ ኣብታ ኣፍ ደገ ናይ ሽንቲ ቤት። ሓሳብ ድዩ ትካዘይ ክሓልመካ ይሓድር ቁመናኻ ሒዘይ ሕግብግብ ኢሉኒ ብልቢ ሰኪሐይ እምቢታኻ። ሰላም ሽኮሪና። እንታይ ደኣ ነዚኣ ናይ ሕማመይስ ቤላ እያ ትስኣል ኣላ። ኣደንጊጻትካ? ንስኺ ዋላ ንሳ? ኣነ እንዳ ተኾይነ ኢለ ዘደንግጸካ፣ ንሳ እምበር። ንስኺ ትመስሊ ሽኮሪና ጓልሲ፣ ኣብዚ ከምዚ ክረኽበኪ ኢለ ሰብ ዝጽበኹ እየ። እሱስ ሓቅኻ። ሓንሳብ ነዚ ህይወት ምስ ኣተኽዎ ንኽወጾ ኣዝዩ ከቢድ ኮይኑኒ። ሽኮሪና። ግን ኬፍ ኣለካ። ሎማዓንቲ ትኾነኒ ኢኻ። ንሓንቲ መዓልቲ ጥራይ? ወይ ንኻልእ ከ? ኣነ ከምዘን ሓዳር ዝምነያ ኣዋልድ ገለ ድየ መሲልካ? ከምኡ ሓሲብካኒ? እንታይ እሞ ጸገም ኣለዎ? ሓዳር እኳ ሰናይ ነገር እዩ። ኣንታ በጃኻ ኢለካ ስቕ በል። ኣብ ሰዓት እዚ ሓዳር ዝምነ ሰብ ከምዚ ብምርጭኡ ቤት ማእሰርቲ ምእታው ጥራይ ከማን ዘይኮነስ ከምዚ ብፍቓዱ ሸቐቕ ኢሉ ምሕናቕ ከምኡ እኮ እዩ ሓዳር። እሞ ንስኺ ደኣ ማእምና በዓልቲ ሓዳር ገለ ኢኺ ነይርኪ ማለት እዩ። ከይትደግማ። ሶሪ፣ ዘይትንከፍ ዘይትንከፍ። ሶሪ ከይደኪ ስማዕትኒ። እሞ ንምንታይ ንስኻ ኣቐዲምካ ከም ዝፈተኻያ ደይነገርካኒ ኤላ? ክነግሮ እኮ ሓሲበ። ግን ከኣ ኤላ ብጣዕሚ ከም ዘፍቅራ ነጊርና። ኣነ ኸኣ ካብ ንዓይ ንዕኡ ተመንየሉ በቃ እንታይ እሞ ክገብር? እሞ እንታይ ዘደዋውልን ዘጸሓሕፍን ነይርኩም? ተጋጊኹም ኣታ ኣዶናይ ዓርከይ። እምቧእ፣ ተጋጊኹም በቃ ያኣኽ። ድሕሪ ንዕኡ ኢልካ ገዲፍካሉስ ዘደዋውልን ዘጸሓሕፍን ኣይነበረካን። ኣታ ሚኪ ዓርከይ፣ ሕጂ ካልእ ዘረባ ኣይኮንኩን ደልየ። እንታይ ከም ዝገብር ከተማኽረኒ እየ ደልየ። ሚኪ ዓርከይ፣ እመን በጃኻ፣ ኣነ ብመደብ ኣይኮንኩን ኩሉ ነገር ገይረዮ። ኣነ ኸኣ ንኤላ ዓርከይ ክኸስሮ ወላ ሓንቲ ድሌት የብለይን። ደሓን ዝዓርከይ፣ ናይ ዩኤል ጉዳይ ኩሉ ናባይ ግደፎ። ንሄዝሮን ከ ረኺብካያ ዲኻ? ኣበይ ክረኽባ ደኣ? እዛ ጓሓፍ ብሰንካ ከ እዚ ኩሉ ከምኡ ኮይኑ ዘሎ። ካብ ዝገርመካ ኮነ ኢላ እያ ከምኡ ገይራ። እምቧእ፣ ኮነ ኢላ ደኣ እሞ ንምንታይ ዕላማ? ኣታ ሚኪ ዓርከይ ኣይትርዳእን ድያ ኣላ? ኣነ እንታይ ብላ ነይረ? ኩሉ ነገር ንግደፎ፣ ምስ ኤል ክትውድእ ብላ ነይረ። ንሳ ግን ምሳኻ ዘይኮይኑ፣ ቶማ ምስ ኤል ከይትሓስቦ ትብለኒ ነይራ። ጠቕላላ ከይደለየት እያ ምስኡ ክትቅመጥ ጀሚራ ነይራ ማለት ድዩ? እወ፣ ንሳ ኣይትደልዮን እያ። ኤላ ኣይትደልያ እኳ። ኣነ ኸኣ ጠቕላላ ክቐብጻ ደልየ። ሕጂ ኸኣ እሞ ቶታል ከም ዘይረኽባ እንድያ ገይራትኒ። ደሓን ኣዶናይ ዓርከይ፣ ሕጂ ንስኻ ኣይትጨነቕ። ናይ ኤላ ጉዳይ ኩሉ ናባይ ግደፎ ኢለካ እየ። ነብስኻ ርአ፣ ሕጂ ሆቴል ሓዝ፣ ስጋብ ንሱ ዝዝሕል። እንታይ ካልእ ኣማራጺ ኣለኒ? ግን ሚካ ዓርከይ፣ በጃኻ፣ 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 ጽቡቕ ጌርካ ረዳእዮ። ኣነ ንዕኡ ክብል ክንደይ መስዋእቲ እየ ከፊለ። ኣንታ ነዚ ኣትውኮ እኮ ኣነ ጥራይ እየ ዝፈልጦ። ሚካ ሓወይ፣ ፕሊዝ፣ ከትም ተረድኦ ግበር። ደሓን፣ ደሓን፣ ኣዶና ዓርከይ፣ ንስኻ ኣይትጨነቕ። ንዩኤል ኣነ ባዕለይ ከዘሓሕሎ እየ። ነታ ሄዝሮን ክረኺብካያ ነርካ ዲኻ? እንታይ ደወለላ እስኪ እዛ ዓኻ ተቐበለትና። ናይ እኳ ጠቕላላ ምቕባል ኣብያትና ዘላ። ሃበኒ እስከ እታ ቁጽሪ ቴሌፎን። ዳርቻ። ቴሌፎኑ ለጊዜው ጥሪ አይቀበልም። ሶሪ። ኣጥፊኣታ እያ ዘላ እዛ ዓርከይ። እንታይ ኣላ ዝገብተላ? ግብራ ፈሊጣ እኮ እያ። ዋዛ ቆንጂ። ግን ክሓተካ እንዶ፣ ብኸመይ ፈሊጡ እየ? ኣብ ሞባይል ኣይርእይዎ። ቴክስት ኩሉ ነገር ከም ዝጸሓፍ ኣብ ሞባይል ኣርእዩስ መጺኡ እኮ ኣይርእይን። እምባ። ተጋጊኹም ኣታ ኣዶናይ ዓርከይ። ወላ ብሕቡእ ተተራኸብኩምስ ማራ ደፊርኩም። እምባ። እሳ ኸታ ኮይና እያ ተጸሓፍኩሞ ዶ ይደምሰሰቶ? ስምዓኒ ሚካ ዓርከይ፣ ንሳ እኮ ኮነ ኢላ እያ ፈጺማቶ። ንኽልቴና ኣባኢሳስ ምስ ሓዜና ቀሲና ንኽትነብር ኢላ። እምባ። ደሓን ኣዶና ዓርከይ። ንስኻ ኣይትጨነቕ፣ ኩሉ ነገር ግደፎ። ንግዚኡ ነዛ ሄዝሮን ትበሃል ሰብ ኣይትርከባ ኢኻ። ክረኽባ? ምርካብ ቀሊል እዩ። እንተ ረኺበያ ክቐትላ እየ እብለካ ኣለኹ፣ ክቐትላ እየ። ኣታ ወዲ ትጋገ ኣለኻ መሊስካ። ዋእ። ካብ ብቐደሙ ንሓዳር ትኸውን ጓል ኣይኮነትን እኮ ኢልና ነይርና ኢና ንዩኤል። እንታይ ኢኻ ተርእየና ዘለኻ? ኣታ ሚካ ዓርከይ፣ ንዓይ ደኣ ገለ ገለ እካ ዕንዛትኒ። ርከባ ጥራይ፣ ገለ እንደ ገብራ። ደሓን፣ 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 ንስኻ ኣይትጨነቕ። ነብስኻ ርአ ዝዓርከይ። ንዓናይ በጃኻ ሆቴል ሓዝ። ንዓናይ፣ ንዓናይ በጃኻ፣ ንዓናይ። ንዓናይ ኣጆኻ ኣቦ። ኣብ ምስ ነብስና ክንገብር ኣማራጺ እዩ። ስምዕኒ፣ ሚካል ጓለይ ከይተረኸበት ኣነን ንስኽን ብሰላም ክንነብር ማለት ዘበት እዩ። እንታይ ኢልካ? ሰሚዕኽኒ ኢኺ። ብዝኾነ ኣነ ካብ ሎሚ ካብዚ ገዛ ክወጽእ ሆቴል ክሕዝ እየ። ንስኺ ከኣ ነብስኺ ትኽእሊ። ናሆም፣ ትዛረቦ ዘለኻ ይርዳእካ ኣሎ ምሽ? ርዳኣንን ፈረቓን። ዋ፣ እንታይ ዝገበርኩ ሰብ እየ ግን እዚ ኩሉ ንዓይ? በደልኪ እሞ ይጠፍኣክን እዩ። ብሰንክኺ እያ ጓለይ ከኣ ሃጽ ኢላ ጠፊኣ ዘላ። ብሰንከይ? ብሰንክኺ እወ። ገዲፍክያ ፈቖዶ ክትዕንድሪ፣ በቃ ብሰንክኺ ኩሉ ነገራትና ፋሕፋሕ ኢሉ። ስነ ስርዓት ግበር ናሆም ሓራይ፣ ኣነ ከምኡ ዓይነት ጓል ኣይኮንኩን። ምሽ? እንታይ ትብል ጓለይ? ከልቢ፣ ከልቢ እየ ከልቢ። ድሌትካ ክትገብር ትኽእል ኢኻ። ከልቢ ኢልካ ግን ኣይትጸርፈኒ ኢኻ ሓራይ። ንዓይ እንትርፎ ፈጣሪ ማንም ሰብ ኣይፈልጠንን እዩ። ኣቲ፣ ካበይ ኣምጺኤ ድኣ ኣነ ሰብ ገይረኪ? ንስኺ ግን ምስጋና ኣይትፈትውን ኢኺ። ደሓን ከኣ፣ ካብዚ ዝበልጽ ናብራ ዘንብረኪ ሰብ ተረኺብኪ ሓቢርና ክንርኢ ኢና። ኣታ ናሆ፣ እቲ ዝበለጸ ተረዳዲእና ጓልና ተንደሊ፣ ሓዳርና እውን ንፋስ ተዘይንእቱ እዩ ነይሩ። ሉና፣ ስምዕኒ እሞ፣ መዋእለይ ከርተት ኢለ፣ ዘረባ ኣዕሩኽተይ ነጺገ ተጸይመክስ፣ እዚ ክትፈድይኒ? ኣታ ናሆመይ፣ ኣብዚ ኩሉ ዘብጽሓካ ዘሎ፣ እቲ ናይ ቀደም ዝተጸሓሓፍክዎ ርኢኻ ዲኻ? ናይ ቀደም ማለት? ቅድሚ ምምርዓውና። ዋእ፣ ቆልዓ ዲኺ ትሓስብኒ ንዓይ? ጓልና ካብ ትውለድ እኮ 10 ዓመት እያ ገይራ ዘላ። እንታይ፣ ክሳብ ሕጂ ሞባይል ክጸኒሑ? ኣታ ናሆመይ፣ ብምንታይ እሞ ክረዳእካ እየ? በጃኻ፣ ኣነ እኮ ብጣዕሚ እየ ዘፍቅረካ። ምሽ እቲ ዝበለጸ ሰብ ኔርካ ንዓይ? ሕጂ ንምንታይ ኮንካ ትጎድል ኣለኻ? ኣነ እውን እኮ ስለ ዘፍቅረኪ እየ ስጋብ ሕጂ ጸኒሐ እምበር፣ ግብርኺ እኮ ወላ ሓንቲ ክጻወረካ ዘይክእል። በጃኻ ሕማቕ ኣይትዛረብ ናሆመይ። ሉና፣ ጓለይ ማዕረ ክንደይ ከም ዝፈትዋ ምሽ ትፈልጢ ኢኺ? ይፈልጥ፣ ግን ንዓይ ምስ ረኸብካ ኢኻ ረኺብካያ። እንድሕር ተዘይተፋቒርና ኸኣ ጓልና ክትመጽእ ኣይትኽእልን እያ። እንታይ፣ እስኺ ዲኺ ዓቢኽያ ዘለኺ? እውይ በስመ ኣብ። በጃኻ ሕማቕ ኣይትሕሰብ ናሆም። እንታይ እሞ፣ ከምኡ ዘይትገብሪ ዶ ኾንኪ? ኣታ ናሆም፣ በጃኻ ሕጂ ዘረባ ንግደፎ። ጓልና ጠፊኣ ከምዚ ኢልና ክንዛረብ እኮ ጽቡቕ ኣይኮነን። ደሓን፣ ደሓን። ሕጂ ጥራይ ቦርሳኺ ጠርኒፍኪ ካብዚ ገዛ ውጽለይ። እንታይ ኢልካ? ዘረባ ትበሃል ኣይደልን እየ፣ ውጽለይ። ወይ በስመ ኣብ። ሓዳሩ ዝኣሊ ለዋህ ሰብከ ክንድዚ ፈተና የጋጥሞ ድዩ? ደሓን። ፈጣሪ ግርህነተይ ርእዩ ደርቢ ድርብየኒ። ኣቲ ለመጭመጭ ዘይትፈልለይ ለመጭ። እምበኣር ኢልክን ኢልክንስ መጺኽን። ሰይ፣ እንኳዕ ደሓን መጻኽን ዘን ደቀይ። ኣታ ተኪላ፣ ኣበይ ደኣ ኔርካ? ኣንቲ ሄዝሮን ሓፍተይ፣ ንመሓዛኺ ምሕታት ኣይምሓሸክን ደኣ? እንሀልክ ንዓይ ፈጣሪ ጨከነለይን እምበሪ ናይ ሰብ ግዳ ደሓን። ሄለን፣ ናይ ሰብ ሲ። ተጋጊኺ ኢኺ፣ እ? ምሳኺ ከይዱ ከሎ ጠፊኡስ ኣይነበረን ምሳይ ትብልኒ? ኣቲ ቁሩብ ደም የብልክን ድዩ? ኣታ ተሚ ሓወይ። ደሓን፣ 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 ሕጂ ዝሓለፈ ሓሊፉ እንድዩ። እምበር ሄለን ጓለይ ተጋጊኺ ኢኺ። ብሓደ ኣፊቱ ወዲ ሰብ ክተጥፍኢ፣ ብኡ ገይሩ ጠፊኡ ነይሩ ተትኸውን ኣበይ ዶ ምረኸብናዮ ነይርና ኢና? ሕጂ ግን ደሓን። ብዝሓለፈ ምዝራብ ትርጉም የብሉን። ተሚ ሓወይ፣ ይፍቀድ ድዩ ክንኣቱ? ኣቲ ሄዞ ሓፍተይ፣ ገዛይ ማለት እኮ ገዛኽን እዩ። ደይንነገሩ ተኽለወይኒ ሓወይ ጠፊኡ ተጨኒቐ ነይረ እምበር፣ ክትኣትዋ ትኽእላ ኢኽን። ኪዳ ዓርፊ። ሄሉ ኸኣ ኪዲ ምሳ ዓርፊ። እወ፣ እወ፣ እተዋ ደኣ ዓርፋ። ዓረፋ። ናበይ ደኣ ክተብላ ደቅና እንዲኽን ገዛኽን እዩ። ደሓር ከነዕልል፣ ብጣዕሚ ደኺምና ኣለና። በቃ፣ እሺ። ኣንታ ተሜ፣ ገዛ ዶ ቀይረን ኣይነበራን? ኣንታ ደይ ስቕ ኢለነን እምበር ብዘይብኣና እኮ ዘይኮነለን ኣታ ተኪላ ሓወይ። ደሓን። ምዃንስ ደይ ኣሕዋትና ኢና ኣንታ ተመስገን ሓወይ። ኣየ ተኽለወይኒ ወደይ፣ መቸም እዛ ልብኻ ጻዕዳ ቂምታ ትበሃል ኣይትሕዝን እያ። ኣንታ ያ ቂምታ እሞ እንታይ ረብሓ ኣለዎ ኢልካዮ ኢኻ። ደሓር ድማ እንሀልካ ቂምታ እንተ ደኣ ሒዝካ፣ ዋላ ነቲ ልብኻ እዩ ግርም ዘይኮነ። እ? ቂምታ ሕኽኽ ኣቢልካ ካብ ልብኻ ፎቕ ክትብሎ ኣለካ። ንዓኻ ግርም ፈጣሪ ድማ ሓድገልካ። እወ። እወ ተኽለወይኒ ወደይ፣ ለባም ከምዚ ከማኻ ፈልጦ። ያ። ኣቤት ልቦና። እዞም ስድራኻስ ክንደይ ተዓዊቶም ወደይ። ኣያ፣ ከምኡ ጌርካ እባ ኣይትወድሰኒ ከይንፋሕ። ዋዕ። ሂዳ። ተነፋሕ። እስኻ ዘይተነፋሕካ ደኣ መን ክንፋሕ እታ ተኽለወይኒ ወደይ? ኣያ። በዓል ተመስገን እኳ ስቕ ኢሎም ፈጨጭ ዝብሉ ዘለዉ ሓንቲ ዘይብሎም። ባእ፣ ኣገባብ እባ ግበሩ ኣቦይ በርሀ። ባእ፣ ንዓይ ዝዓደለ ፈጣሪ ከማን ንማንም ሰብ ኣይዓደሎን። ዋይ፣ እንታይ ዓዲልካ? እንታይ ኣለካ ንስኻ? ኣነ እንታይ ከሰኣነኒ? ካብ መልክዕ መልክዕ፣ ካብ ቅርጺ ቅርጺ። ዋእ፣ ንዓይ ዝዓደለ ደኣ እሞ፣ ባእ፣ እስከ በጃኹም ከይትዝርዝሩና። እዚ ርእሰ ምትእምማን ናይ ተመስገን እኮ ጉድ እኮ እዩ። ንበይኑ፣ ንበይኑ። መቸም እወ፣ እታ ርእስኻ ምእማኑ፣ ርእሲ ተኣማንነት ኣላቶ። ሂዳ፣ ኣላቶ። ርእሰ ተኣማንነት ኣላቶ። ኣላቶ። ኣሳ ግርም። እ? ኣብ ተግባር ሲ። እምበር ካልእሲ ስቕ ደኣ በል። እንታይ እሞ? ጣጣ ቢለ እኮ መህረምኩም ነይረ ብተኽለወይኒ። ሃንደ ደኣ እሞ በላ። ኸይድ እሞ ኣነ ቅድም። ኣቦይ በርሀ ናበይ ደኣ? ኦይ። ኣንታ ያኸ ናበይ? ናበይ ማንታ? ከልክመና እዩ ኩላትና። ትሕሸካ ባርያ። ቤት ገብረ ደኣ ነበርካ። ሃባቕ ከብለካ ርእስኻ ርኤ። እታ ዝብለይ ጸገመይ ክእትወኒ ኢላ። ኣታ ናሆም፣ ትጋገ ኢኻ ዘለኻ። በጃኻ ጽባሕ ንግሆ ዘጣዕስ ነገር ኣይትግበር። ካብ ምሳኺ ምንባር ንላዕሊ ወላ ሓንቲ ዘጣዕስ ነገር የለን። ኪዲ ጥራይ ሕጂ። ሕራይ በል። ግቡእ ይግበረለይ በል፣ ካብዚ ገዛ ከወጻልካ። እንታይ ኢልኪ? እንታይ እዩ ግቡእ እስከ ንገርኒ? ግቡእ ደኣ፣ ከምቲ ብግቡእ ዝወሰድካኒ፣ ፍትሕ ግበረለይ እሞ ከወጻልካ። ዋ፣ ኣቲ ጓሓፍ፣ ብግቡእ ዶ ኣቲኺ ናብዚ ገዛ እስኺ? ኣታ ናሆም፣ ማዕረ ክንድኡ ዲኻ ተሕስረኒ? ኣቲ ስቕ ኢልኪ እስከ ሕጂ ለመጭመጭ ኣይትበለይ ንዓይ። እንታይ ስለ ዝበደልኩ እዩ ግን እዚ ኩሉ ንዓይ? ኣታ ናሆመይ በጃኻ እባ፣ ኣነ እኮ ስለ ዘፍቅረካ እምበር ወዲ ስኢነ ኣይኮንኩን ምሳኻ ንኽነብር ዝልምነካ ዘለኹ። ወዲ ከም ዘይትስእኒ እሞ ኣጸቢቐ እየ ዝፈልጥ። ከም ታክሲ ኩሉ ዝሳፈረላ ሰበይቲ ሒዘ ከም ዝጸናሕኩ ስለ ዝተረድኣኒ እየ ዝሰጎኪ ዘለኹ። ማዕረ ክንድኡ ድየ ሓሲረ? ደሓን ግን ለሚንካ ከም ዘይትረኽበኒ ፍለጥ። ኣቲ ኺዲ፣ እንታይ ስራሕ ስኢነ ንዓኺ ዝልምነኪ? ተወዲኡኒ እዩ ክትፈልጢ ሕራይ ዶ? ደሓር ከኣ ንሆብቲ ናይ ቀደም ምስኪን ከይመስለኪ። ኣቲ ሙሉእ ዕድመይ ኣብ ስደት ከርተት ኢለስ ኣብዚ መጺእ ከኣ ሰላም ክስእን ብኣኺ? ደሓን ጸገም የብሉን። ንስኻ ትቐስነሉ እንተኾይኑ ክወጸልካ ይኽእል እየ። ቀልጥፊ ጥራይ ውጺ። ብጣዕሚ ኢኻ ግን ጨካን ንሆ። ሰብ ከም ዘይብለይ እንዳፈለጥካ ክትጉሕፈኒ? ኡፍ። ትካል ኣጎር ሕጂ እውን ጠለባትኩም ንምምላእ ብኻልእ ፍርያት ተቐልቂሉኩም ኣሎ። ከም ዝፍለጥ 16 ፕሮዳክትና ብሓንሳብ ሓዋዊስና ኣጎር ኦይል ክንጥቀመሉ ጸኒሕና። ሕጂ እውን ብፈሳሲ በበይኑ ዓይነት ጌርና ኣዳሊናልኩም ኣለና። ዘይቲ ስምስም፣ ኦሊቭ ኦይል፣ ኣርገን ኦይል፣ ዘይቲ ዝማሪኖ፣ ዘይቲ ኣበሱዳ፣ ዘይቲ ኣልመንድ፣ ጀማይካን ካስተር ኦይል፣ ኣቨካዶ ኦይል፣ ላቨንደር ኦይል፣ ዘይቲ እንጣጢዕ፣ ካልኦትን ዘጠቓለለ ነንበይኑ ጌርና ክንጥቀመሉ ንኽእል፣ እንተደለና እውን ሓዋዊስና ንጥቀመሉ ካልእ ፕሮዳክት ናብ ዕዳጋ ኣውሪድና ኣለና። ኣጎር ኣብ ዝደለኹሞ ድኳናት ናይ ሓበሻ ኣብ ሙሉእ ዓለም ተዘርጊሑልኩም ኣሎ። ክተከፋፍሉ እንትደልዩ ትካላት ድማ ኣድራሻና ተወከሱ። ኣጎር ምስ ሓድሽ ፍርያት። ሄዘ። ኣቤት ኢሊ። ኣብ ህይወተይ እታ ዝበለጸት ሰብ ንስኺ ኢኺ። ብሓቂ? ዩኤል፣ ማዕረ ክንደይ ዲኻ ትፈትወኒ? ማዕረ ክንደይ እሞ ክብለኪ? ዋላ ሓንቲ እየ ክገልጾ ዘይክእል። ኩሉ ነገር ከኣ ክኾነልኪ እዩ። ኣታ ኤለይ፣ ኮንካለይ እንዲኻ፣ ኮንካለይ፣ ጌርካለይ። ድሓር ከኣ ኣነ ዝኽደኖ፣ ዝበልዖ፣ ዝሰትዮ፣ ኩሉ ነገር እኮ ናትካ እዩ። ካብዛ ሰዓት እዚኣ ነብሰይ እውን ናትካ እያ። ሄዘይ፣ ኣነ ካብዚ ንላዕሊ ካልእ እየ ዝሓስበልኪ። ጥራይ እታ ዝውንና ክብርቲ በዓልቲ ቤተይ ጥራይ ኩኒ። ኤሊ ሽኮር፣ ግን ማዕረ ከምዚ ኢኻ ተፍቅረኒ? ኣነ ሰብ ተፈትየዮ ዝገብረሉ እዩ ዝጠፍኣኒ። እሞ ኸኣ ንስኺ እታ ብልበይ ዝምነያ፣ ካብ ልበይ ዘፍቅራ። ይኣምነለይ ኤሊ። ኣነ እውን ካብዛ ሰዓት እዚኣ ዝኣዘዝካኒ ኩሉ ነገር ክገብረልካ ድልውቲ እየ። ይኣምነለይ ዝያዳይ። ናይ ሕሉፍ ህይወትኪ ኸኣ ኣነ ባዕለይ ክኻሰኪ እየ። ብዛዕባ ዝሓለፈ ግን ዝኾነ ነገር ክትሓስቢ ኸኣ ኣይደልየክን እየ። ዩኤለይ፣ ካብዚ ንላዕሊ እሞ እንታይ? ድሓር ከኣ ወላ ሓንቲ ነገር ከም ዘይዝክር እኮ ኢኻ ጌርካኒ። ወላ ሓንቲ በቃ። ሓንቲ ነገር ግን ክነግረኪ ሄዘይ፣ ኣብ መንጎና ዝኾነ ዓይነት ምትሕብባእ ክህሉ የብሉን። ምኽንያቱ ግልጺ ኮይንና ክንዘራረብ ኣለና። ኣብ ምትሕብባእ ዘሎ ሽግር ብጣዕሚ እዩ ጠንቁ ክኸፍእ ማለት እዩ። ስለዚ ግልጺ ኮንኪ ቅረብኒ። ኣነ ኩሉ ነገር ይርድኣኒ እዩ። ድሕሪ ሕጂ ዋላ እታ ዝደቐቐት ትኹን ነገር ፈጺመ ኣይሓብአልካን እየ። ዝኾነ ዘጋጥመኒ ነገር ክነግረካ እየ። ቴንክ ዩ፣ ቴንክ ዩ ሄዘይ። እንታይ ደኣ ክብለኪ ደልየ? ሶሪ ደኣ። እንታይ ሕቶ ደብዝሕ ዘሎ ከይትብልኒ። ጸገም የለን። እንታይ ክትብል ደሊኻ? ፋሚሊ ሲ እንተንድውለሎም ጽቡቕ ነይሩ። ማለት ንኽብረት እውን ንዓና እውን ጽቡቕ እዩ። ኤልዌ፣ ምፍላጦም እኮ ይተርፎም እዩ። ማለተይ ሓንሳብ ንጽናሕ እሞ ጸገም የብሉን። ሽዑ ቀስ ኢልና ክንነግሮም ኢና። ኦኬ፣ ኣነ ደኣ ንሶም ክፈልጥዎ ጽቡቕ ነይሩ ኢለ እየ እምበር ትኽክል ኣለኺ። ደሓን ጸገም የብሉን። እሱስዋ። ኤሌ፣ ናይ ብልበይ ዝፈትወካ። ኡይ፣ ኣትግደፊ፣ ኣትግደፊ። ቸርስ። ዘድልየኪ ነገር ሕተት፣ ደስ ዝበለኪ ነገር ክገብረልኪ። ጸገም የለን፣ ይኣምነለይ። እዚ ሽኮር፣ ምሳኺ ዝተላለኹላ መዓልትስ እንታይ ኮን ትኸውን? ደሓን ዲኺ ዝሓፍተይ? ደሓን እየ። ትበኺ እኮ ኢኺ ዘለኺ። እንታይ ጸገምኪ ንገርኒ፣ ኣነ ክሕግዘኪ እየ። ወዲ ዶ ይሕግዝ እዩ? ማዕረ ክንድዚ ግን ሓፍቲ የብልኩምን ድዩ? ማዕረ ክንድዚ ኢኹም ጨካናት ኣወዳት። ኦኬ፣ እቲ ጸገም ወዲ እዩ ማለት እዩ። ደሓን ንገርኒ፣ ኣነ ክሕግዘኪ እኽእል እየ። እንታይ እዩ ጸገምኪ? ምስ ሰብኣየይ እየ ተባኢሰ። ኪድ ኢሉ ካብ ገዛ ሰጒጉኒ። እምባእ፣ ካብ ገዛ ውጽእ ዝብለኪ ደኣ እንታይ ድዩ ጸገም? ማለት ማዕረ ክንድዚ እንታይ ዲኺ ጌርክዮ? ወሪድና እንዳ ዋላ ሓንቲ ይገበርኩ። ግን ቀደም ምስ መሓዙተይ ዝጸሓሓፎ ዝነበርኩ ቴክስት ርእዩ ከም መመኽነይታ ተጠቂሙ ሰጒጉኒ። ጓልና ኸኣ ናትና ባእሲ ኣብ ቤት ትምህርቲ ስለ ዝረኣያ ገዲፋትና ጠፊኣ። ኦኬ፣ ቆልዓ ኸኣ ወሊድኩም ኢኹም? እወ ወሊድና። ግን ብሰንኪ ሓዳርና ንፋስ ምእታዉ ጓለይ ስኢነ ከይኣክል፣ ሕጂ ኸኣ ሓዳረይ ፋሕፋሕ ኢሉኒ። ደሓን ኣጆኺ ኣይትጨነቒ፣ ኣነ ክሕግዘኪ እየ። ክሳብ ናብ ሓዳርኪ ትምለሲ ኸኣ ገዛ ኣለኒ፣ ምስ ኣዕሩኽተይ ንቕመጠሉ፣ ንግዚኡ ኣብኡ ተቐመጢ። እውይ፣ ሕራይ፣ ኣነ ደኣ ሰብ ከማን የብለይን። ብኣምላኽ ርኸቦ፣ ከይገብረልካ ኸኣ ዋላ ሓደ የብለይን። ኖ፣ ስለ ዝረኸብካ ኣይኮንካን ሰብ ትገብረሉ። ብዓቢኡ ተስፋ ምሃብ እውን ዓቢ ሓገዝ እዩ። እወ፣ ሓቅኻ ሱስ። ግን ሽምካ ከይሓተትኩኻ ይቕረ ግበረለይ። ዩኤል ይበሃል። ኦኬ፣ ሉና እበሃል። ጽቡቕ ሌላ። እሺ፣ ጽቡቕ። ካብ ሎሚ ሓውኺ እየ፣ ኣይትሰከፊ። ሓራይ ዩኤል ሓወይ። እሞ በቃ፣ ኣብዚ ንፋስ ዘሎ ንዕናይ ገዛ። ትፈልጡ ዶ? ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል። ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ፣ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ፣ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድሉዋት ኢና። እንታይ ጌርኩም ኣትዩ? ኣነ እኮ ንሓንቲ ገበርኩም፣ ባዕሉ እኮ ይርእይዎ። እንታይ እሞ? ከምዚ ኣብ መንጎና ኣቲኽስ ምሳይ ገለ ትውድእ ትሓስቢ ኣይትብሊ። ዋ፣ ኣንታ በጃኻ ኢለካ ስቕ በል። ድሓር ከኣ ኣነ እኮ ሓደ ዓቢ ሰብ ከሲረ እኮ እየ ኣነ ምሳኻ ክቕጽል ዝሓስብ ነይረ። ሜጆ፣ በሊ ክትፈልጢ፣ ኣነ ፍቕሪ ዘይኮነስ ሕውነት እየ ዝኣምን። ንሕውነት ከኣ ልዕሊ ፍቕሪ ገይረ እጥምቶ። ስምዕኒ፣ ሓንቲ ናይ ላስትን ክዛረበኪ እየ። ኣነ ንኤላ ይቕረ ኢለ ድየ ገለ ድየ ክዕረቖ እየ። ንስኺ ግን ካብ ህይወት ክልቴና ቶታል ረሓቒ። እስከ ስቕ ኢልካ ዓጀውጀው ኣይትበል። ዋ፣ እንታይ ኢኻ ትብል ዘለኻ? ድሓር ከኣ ኣነ ኣብዚ ሰዓት እዚ ብዛዕባ ዮኤል እምበር ብዛዕባኻ ዝሕሰብ ርእሲ የብለይን። ምኽንያቱ እዚ ግዜ እዚ ምስ ዘፍቅረካ እምበር ምስ ተፍቅሮ ምንባር ትርጉም ስለ ዘይብሉ። እሞ እንታይ? ናተይ ህይወት ፋሕ ኣቢልክስ ምስኡ ክትቅጽሊ ትሓስቢ ኣለኺ? እዚ ከይትሓስብዮ፣ ከይትሓስብዮ ዝብለኪ ዘለኹ። ውይ፣ ኣንታ በጃኻ ኢለካ እስከ ዓጀውጀው ኣይትበል። ድሓር ከኣ ንስኻ ኣብ ህይወተይ ክትውስነላ ኣይትኽእልን ኢኻ። ድሓር ከኣ ንኤላ ንዓ ተመለሰኒ እንተኢለዮ ሕጂ ሕጂ ክመልስ ይኽእል እዩ። ዋላ ሓንቲ። እዚ እሞ ከይትሓስብዮ። እዚ ከይትሓስብዮ። ካብ ህይወት ክልቴናስ ረሓቒ እየ ዝብለኪ ዘለኹ ትሰምዕኒ እንተለኺ። ውይ፣ ኣንታ ስቕ በል። ድሓር ከኣ ክትፈልጥ ንስኻ ብቐደሙ ብዓርክኻ ቀኒእካ እምበር ከም ዘይተፍቅረኒ እኮ ጽቡቕ ገይረ እፈልጥ እየ። ስምዕኒ፣ ዘረባ መንገዲ ድምጺ ክስኽሊ ኮለል ኣይተብልኒ። ካብ ህይወት ክልቴና ተረሓቂ ሰናይ። ኣይረሓቅን ግን ኣብ ልዕሌኺ ዝገብሮ ይፈለጥክዮን ዘለኺ። እንታይ ክትገብር? ድሓር ከኣ ንስኻ እኮ ብዛዕባ ኤላ ኣይምልከተካን እዩ። ደሓን፣ ንኽልቴና ባኢስኪ ንኤል ክትውንንዮ ትሓስቢ ኣለኺ? እዚ ኣብ ከቢድ ሽግር እንዲ ከእትወኪ። ምሳይ ክትተሃላለኽ ወረቐትካ ከይሓርር። ሕጂ ወዲእካ እንተኾንካ ክገድፈካ። ስዲ እንዲኺ። ትገድፍኒ ዋ። ክትፈልጢ ሓንቲ ስዲ ኢኺ እስኺ። ኣነ ኸኣ መን ምዃነይ ጽቡቕ ገይረ ከርእየካ እየ። ረሳሕ። ኣቲ ነፋጥ፣ ንዓይ እስከ ረሳሕ ኣይትብልኒ ኢኺ። እይ፣ ኣታ ኺድ፣ ጀልጃል ለማኒ። ጽባሕ ንግሆ እኮ ክትልምን ክንርእየካ ኢና። ኣንቲ ትም በሊ፣ ሰብ ርእየኪ ኣሎ ቀስ በሊ። ንዓኻ ደኣ እሞ ካልእ ከማን ዝግብኣካ ነይሩ። ረሳሕ። እንቻ። ቴንክ ዩ ደሓን። ክትፈልጢ እዚኣ መዓልቲ ከተጸበይላ። ነዚኣስ ከመይ ገይረ ፍለልልኪ ስራእያ ጥራይ። ሽኮሪና፣ ድሕሪ ሕጂ ክንደየናይ ከይንራኸብ፣ ሰይቲ ኤላ ምስ ኮንኩ ግን ጽቡቕ ጌርና ክንራኸብ ኢና። ባይ። ሕሰብዮ ከም ኢልካ። ኣረ ሕሰብዮ። ኣይትረኽብዮን ኢኺ ግን። ኣዶናይ፣ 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 ኣዶናይ። ብጣዕሚ ሓሚካ። ዋንታ እንታይ መዓት እዚ? ኣይ ዓርከይ ከሲበ፣ ኣይ ኣፍቃሪተይ? ጽንሒ ሄዝሮን። ክዓየልኪ እየ፣ ኣይፈለጥክን ክዓየልኪ እየ። ሕነ ክተዘይፈደይክስ ኣነ ሳክት እየ። እውይ፣ እውይ፣ እውይ። ቢራ ጨምሪ። ዋ፣ እንታይ ኢኻ ትብል ዘለኻ? ዋ፣ ሕማቕ ውሳነ ኢኻ ወሲንካ። ዓቕሊ ጸቢብኒ እንታይ ኢሉ መዓርከይ? ሕሰቦ እሞ፣ እዚ ኩሉ ዝደኸምክዎስ ኮንቱ ክኸውን ማለት ድዩ? እዚ ኩሉ ወርቃን ጨርቃን ገይረ ኣኽቢረ ክንዲ ዘንበርኳስ፣ እዚ ክትፈድየኒ? ማዕረ ክንድዚ ግን እንታይ ፍሉይ ነገር ድያ ተጸሓሒፋ? ፍሉይ ነገር ጥራይ? ሽኮረይ መዓረይ እንዳበለት እኮ እያ ምስ ወዲ ቴክስት ትጸሓሓፍ ነይራ። ዋ፣ ኣንታ ገሪሙኒ እኳ። ሰበይ ኣቐሚጣስ ምስ ካልእ ሰብኣይ? እንታይ መዓት እዩ ወዲ። ደሓር ከኣስ ካልእ ውሽማ ለሚዳ ተነበረት እንታይ ዶ ፈልጥ ኣነ? ንዓ ዓርከይ፣ ትጋገ ኢኻ ዘለኻ። ሕጂ እውን በጃኻ ተመለስ ኢልካ ደውለላ። ግደፈኒ በጃኻ ኤርሚ ዓርከይ። ካልእ ትረፍ በቃ ወላ ክረጋጋእ። ሓዳርካ ግን ናበይ ገጹ የንቆልቁል ኣሎ ይርድኣካ ኣሎ ምሽ? እርድኣኒ ኣሎ። ግን ኣነ ኣይኮንኩን እኮ ጠንቂ። መን ደኣ? ሉና ባዕላ። ዋ፣ ንሳ ተጋግያ ድያ ንስኻ ክትጋገ? ካልኣይ ከኣ ንበዳሊ ይቕሬታ ተዘይኢልካሉ፣ ንስኻ ደኣ ካብኡ እንታይ ዘፍልለካ ዝብል ጥቕሲ ኣሎ። ኣታ ኤርሚ ግደፈኒ ዶ በጃኻ? ዋ፣ ዘይረኸቦ ቆለሎ እዩ ኮይኑካ ንዓኻ። ኣነ ዘለኹ ግን ባዕለይ እየ ዝፈልጦ። ኣታ ንዓ ዓርከይ፣ ስደት ወጺኻ ክንደይ ሽግር ምሂርካስ፣ ብሓዳርካ ከምዚ ክትከውን? ኤርሚ ግደፈኒ በጃኻ። ዋ፣ እዚ ኩሉ ኣነ ከርተት ዝብሎ ንዓኻ ቁሩብ ኣይረኣየን ድዩ? እሞ ሕጂ እንታይ? በቃ ናይ መወዳእታ ውሳኔኻስ ከምዚ ኮይኑ? በቃ ወሲነ፣ ካልእ ውሳኔ የብለይን። ግን ኤርሚ ዓርከይ፣ ሕጂ ኣነ ዘጨንቐኒ ዘሎ ናይ ሚካል ጓለይ ነገር እዩ። በጃኻ ገለ ንግበር፣ ገለ ሓግዘኒ። እታ ቆልዓ ክትርከብ እንተኾይና እኮ ንስኻን ሰበይትኻን ናብ ንቡር ክትምለሱ ኣለኩም። ፍቕሪ ወለዲ ስኢና እኮ እያ እዛ ቆልዓ ተፈልያ ዘላ። ኣታ ስቕ ኢላ ዓወኖም ክትብል ሰብ ወሲድዋ ኣሎ ወይ ከዓ ኮነ ኢላ ሰሓቢኣታ ትኸውን። እንታይ ዶ ንፈልጥ ኢና? ዝዓርከይ፣ ገለ ኮንካ ኣለኻ። እንታይ ኮንካ ኣለኻ? ሄሎ ኣዶኒ፣ ሰላም ዲኻ? ከመይ ቀኒኻ? ኣቲ ሳምሪ፣ ዓርከይ ጽቡቕ ኣይፈተኹን። ኢዱ ሰይረዮ በቃ። እዋእ፣ ኣታ ኣዶኒ፣ ማዕረ ክንድዚ ዲኻ ኮንካ? ከመይ ከመይ ድዩ? እስከ ዕለኒ፣ ሄዝሮንከ? ንሳ ዳ እዚ ኩሉ ነገር ጌራ ዘላ። ካብ ዝገርመክስ፣ ክልተ ኣዕሩኽ ኣፈላልያስ፣ ዋላ ምሳይ ተይጅምር እኮ ሓደ ጽቡቕ ነገር ነይሩ። ንኹላትና ዕንክሊል ጌራትና። እንታይ ደኣ? ንዓኻ ንምርካብ ኣይኮነትን ድያ ምስ ዮኤል ተባኢሳ? ኣይኮነን። ሕጂ እውን እንታይ ዕላማ ወላ ሓንቲ ትርድኣኒ የለን። ብዛዕባኡ እምበር ብዛዕባኻ ወላ ሓንቲ ይምልከተኒ እኮ ኢላትኒ። ኣታ እንታይ ዝበልዎ ዕንክሊል ዝኾነ ህይወት እዩ ወደይ እዚ? እንታይ ድዩ ዕላማኣ? ካብ ዝገርመክስ ከ እንታይ? ንዓይሲ ንነብሰይ በዲለስ ምስ ኤላ ሓወይ ክትከውን ኢለስ ብዙሕ ነገር እየ ጽዒረ። ሕጂ ግን ትፈልጢ ኣሽንኳይ ንዓይስ ይብለኪ። ምስ ኤላ ዓርከይ ከማን ክትኮን ኣይደልያን እየ። እንታይ ዓይነት ስዲ ሰብ እያ እዚኣ መሲልኪ? እዋእ፣ ኤሂ ንምንታይ? ምኽንያቱ ወላ ሓንቲ ዕላማ ኣብ ልዕሊኡ የብላን። ፍቕሪ ዝበሃል እኮ ኣብ ልዕሊኡ ዘይብላ። ክነግረኪ ምሳይ ተሃላሊኻ ምስኡ እንድያ ክትጅምር ትሓስብ ዘላ፣ ኣነ ኸ ኣብዚ ግዜ እዚ ከድሕኖ ዘለኒ። ካብኣ ግድን ክፈልዮ ኣለኒ። እዋእ፣ ኣታ ኣዶኒ፣ በጃኹም ኢለኩም እስከ ኣይትዓሽዉ። ኣብዚ ግዜ እዚ ምትህልላኽ ኣይጠቕመኩምን እዩ። ንስኻ ከተፍቅራ ዶ ኣይኮንካን? ፍቕሪ ዶ ብዘለኻዮ ቦታ ግደፍ እዩ። ነቲ ፍቕረይ ጽልኢ ዓብሊልዎ። ስምዕኒ እሞ፣ ብሰላማዊ መንገዲ ተትኾን ከ ወላ ሓንቲ ምፈታሐቶ ነይራ እያ። እዚኣ ግን ብተንኮል ሓሲባ፣ ምስ ኤላ ምሽ ኣባኢሳትንላ፣ ኣነ ኸኣ ልዕሊ ኤላ ዝብጻሕኒ ወላ ሓደ ሰብ የለን። በቃ ደሓን ኣጆኻ። ንኤል ባዕለይ ረኺበ ክዘራረቦ ክፍትን እየ። ንስኻ ጥራይ ኣይትጨነቕ። ደሓን እንታይ እሞ ገብር ደኣ? ንሚኪ ነጊረዮ ኣለኹ። ሚኪ ከረድኦ እየ ገለ ኢሉኒ ኣሎ። ኣቲ ካብ ዝገርመኪ፣ ኣቲ ኤላ ኣብ ልዕለይ ዘለዎ እምነት እኳ ወላ ሓንቲ በቃ፣ ወላ ሓንቲ እየ ክመዝኖ ዘይክእል። ኤላ ዓርከይ እዩ በቃ ፈትየዮ። እንታይ? ብጣዕሚ እኳ ሕጂ ተሰኪፈ። በጃኻ ኣታ ኣዶኒ፣ ኣነ ወዲ ክበኪ ክሪኦ ከሎ ከም ገለ እዩ ዝኸውን። በጃኻ ፈጣሪኻ ኩሉ ነገር ርእዮ እኮ። ደሓር ከኣ ዩኤል ንግዜኡ እምበር ክሓርቕ ክተዓረቐካ እዩ። ኦይ፣ ኣይመስለንን። ከመይ ድዩ ካብ ገዛ ኣዋሪዱ ሰጒጉኒ? ደሓን ኣታ ኣዶኒ፣ ግድን እዩ እኮ ከቢድ እዩ። ትፈትዎ ዓርክኻ ምስ ተፍቅራ ጓል ክጸንሖም ኣዝዩ ከቢድ እዩ። ንሱ ከኣ ሰንቢድዎ ዝኸውን እኮ። ኣቲ ሳምሪ፣ ኤላ ማዕረ ክንድዚ ሓሪቑ ርእየ ኣይፈልጥን እየ። እቲ ኣብ ልዕለይ ዝገበሮ ኩሉ ነገር በቃ ምሻሎ ከም ትጠዓስኳ እዩ ኮይኑ። ክሓዳምካ ኢልኒ። ኣጆኻ ኣዶኒ፣ እዚ ጸገም ከበርትዓካ ኣለዎ። ማዕረ ክንዲ ዘይትኾን። ክላ፣ ጥራይ ሕራይ በለና እምበር ኣቲ ሳምረይ። ኣንዳ ወላ ሓንቲ፣ ወላ ብርኩ ተደፊኤ ምለመንኮ ነይረ። ኣዶኒ፣ ንሄዝሮን ኣርእያ። ምስ ኤልሞ ተዓረቕ። በቃ ብሰላም ንጀርመን ኪድ። በቃ በሊ ሳምረይ፣ ንዓኺ ኣጨኒቐኪ። ክላ በቃ ደሓን ክደልኪ ስኢልካ በቃ። ኣብዚ ከባቢ ዘወርኩ ኢለ። እሺ፣ ቻው። ቻው በቃ፣ ቻው። ህይወት ምሳይ ተቓሊሳ ኣላ፣ ክትዕወተለይ ድያ ክዕወተላ? ዘይምጻ መጽያትኒ፣ ዝገብሮ ጠፊኡኒ። ብዘይምጻ መጽያትኒ፣ ዝገብሮ ጠፊኡኒ።